ሰላም ዝኸበርኩም ተኸታተልቲ ቤን ቲቪ፣ ንሎሚ ረቡዕ 1 ሰነ ዝተዳለወ ዕለታዊ ዜናታት ሒዘልኩም መፂአ ኣለኹ። ከም ወትሩ ክሳብ ፍጻመ መደባትና ንኽትከታተሉና እንዳዓደምኩ ብቐዳምነት ኣርእስተ ዜና። ሆስፒታል ዓይደር ኣገልግሎት ምሃብ ኣቋሪጹ። ኣብ ኢትዮጵያ ክንቀሳቐሱ ዝጸንሑ ልዕሊ 490 ዕጡቓት ኢዶም ሂቦም። ብሪጣንያ ካብ 14 ሰነ ምስጋር ሓተትቲ ዑቕባ ናብ ሩዋንዳ ክትጅምር እያ። ኣብ መሬት እቲ ዝዓበየ ዝተባህለ ተኽሊ ተረኺቡ። ዛንዚባር ንበጻሕቲ ሃገር ብሰንኪ ኣከዳድና ዝጻረፉን ዝዕምጹን ከም ዘይትምሕር ከም ዘጠንቀቐትን ካልእን ዝድህስስ መደባት ሒዘልኩም መፂአ ኣለኹ። ሰናይ ናይ ምክትታል ግዜ እንዳተመነኹም፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቑ ብኽብሪ ይዕድመኩም። ሆስፒታል ዓይደር ኣገልግሎት ምሃብ ኣቋሪጹ። ኣብ ትግራይ እቲ ዝዓበየ ረፈራል ሆስፒታል ዓይደር ብሰንኪ ስእነት መድሃኒትን ምቁራጽ መብራህትን ስሩዕ ስርሑ ጠጠው ከም ዘበለ ቴክኒካል ሜዲካል ዳይሬክተር ዶክተር ክብሮም ገብረስላሴ ገሊጹ። እቲ ኣብ ክልል ትግራይ ዝዓበየ ሆስፒታል ብሰንኪ እቲ ልዕሊ ዓመትን መንፈቕን ኣቋሪጹ ዘሎ ኲናት ትግራይ ኣገልግሎት ኣብ ዘይህበሉ ብርኪ በጺሑ ከም ዘሎን ሓቢሩ። እቲ ሆስፒታል ብሰንኪ ስእነት መድሃኒትን እተዋትን ሕክምናዊ ናውትን ኣገልግሎቱ ብኣግባቡ ንምሃብ እናቋረጸ ከም ዝጸንሐ ዝገለጸ እቲ ዳይሬክተር፣ ካብ ቀረባ ግዜ ናብዚ ድማ መደንዘዚ ዝኸውን መድሃኒት ስለ ዘየለ ንሃንደበታዊ ሓደጋታት ጥራሕ እናሰራሕና ጸኒሕና ኢሉ። ሕጂ ድማ ኣብ መላእ ትግራይ መብራህቲ እውን ስለ ዘየለ ኦክስጅን ኣፍርዮም ዝህቡና ዝነበሩ ስራሕ ጠጠው ኣቢሎም እዮም። ኣብታ ሆስፒታል ዝወሃብ ዝነበረ ኣገልግሎት ኦክስጅን ድማ ካብ ዝበላሾ ሓደ ዓመት ሓሊፉ ከም ዘሎ ገሊጹ። ነዳዲ እውን ብዘይምህላዉ ንተሓከምቲ ረድኤት ክህሉ ዘይምኽኣሎም ዶክተር ክብሮም ገሊጹ። ቅድም ክብል ዶክተራት እቲ ሆስፒታል ንልዕሊ ሓደ ዓመት መሃያ ከይተኸፈሎም ከም ዝሰርሑን ንርእሶም ኮነ ንስድሮም ምድጋፍ ብዘይምኽኣሎም ናብ ልመና ከም ዝኣተዉን ኣብ ዝሓለፈ ጸብጻባት ጠቒስና ምንባርና ዝዝከር እዩ። ብፍላይ ድማ ኣብ ወርሒ ዝሓለፈ ዓመት ሰነ ሓይልታት ትግራይ ንከተማ መቐለ ካብ ዝቆጻጸሩ ጀሚሩ ውድብ ሕቡራት ሃገራት ከም ዝብሎ እቲ ክልል ኣብ ዘይእወጅ ዕጽዋ ዝርከብ ኮይኑ ብዙሓት ሕክምና ዘድልዮም ሰባት ሰኣን መድሃኒት ህይወቶም ከም ዝሰኣኑ ክግለጽ ጸኒሑ እዩ። ብሰንኪ እቲ ኲናት መብዛሕትኦም ማእከላት ጥዕና እቲ ክልል ዓንዮምን ኣገልግሎት ክህቡን ኣብ ዘይክእልሉ ብርኪ ከም ዝበጽሑ ዓለም ለኸ ማሕበር ቀይሕ መስቀል ምግላጹ ዝዝከር እዩ። እቲ ሆስፒታል ንተሓከምቲ ብፍላይ ድማ መዓልቶም ከይኣኸለ ንዝተወልዱ ህጻናት ሓገዝ ምሃብ ከም ዘይከኣለ ዶክተር ክብሮም ተዛሪቡ። ሆስፒታል ዓይደር ልዕሊ 3600 ሰራሕተኛ ከም ዘለዎን እውን ጠቒሱ። እንተኾነ እቲ ሰራሕተኛ ካብቲ ሆስፒታል ርሒቑ ዝነብር እኳ እንተኾነ እቲ ሆስፒታል ኣገልግሎት መጓዓዝያ ክህብ ብዘይምኽኣሉ ግን ስርሑ ጠጠው ከብል ከም ዝተገደደ ኣብሪሁ። እቲ ሆስፒታል ስርሑ ጠጠው ቅድሚ ምባሉ ንመንግስታውን ዘይመንግስታውያን ኣካላት እኳ እንተፍለጠ ፍታሕ ክመጽእ ግን ኣይከኣለን ይብል። ብሰንኪ ሕጽረት መድሃኒትን እኹል ኣገልግሎት ሕክምና ረፈራል ሆስፒታል ዓይደር መዓልታዊ ካብ ኣርባዕተ ክሳብ ሽዱሽተ ሬሳታት ናብ ዘፋነወሉ ደረጃ ከም ዝበጽሐ ሰብ ሞያ ሕክምና እቲ ሆስፒታል ኣብ ዝሓለፈ ወርሒ ሚያዝያ ገሊጾም ነይሮም እዮም። ሰኣን መድሃኒትን ግቡእ ኣገልግሎት ሕክምናን ንሞት ካብ ዝተቓልዑ ሰባት ድማ ሰብ ሞያ ሕክምና እቲ ሆስፒታል ከም ዝርከብዎም ሓቢሮም። ኣብ ኢትዮጵያ ክንቀሳቐሱ ዝጸንሑ ልዕሊ 490 ዕጡቓት ኢዶም ሂቦም። ኣብ ክልል ቤኒሻንጉል ጉሙዝ ክንቀሳቐሱ ዝጸንሑ 493 ዕጡቓት መንግስቲ ብዘቕረበሎም ጻውዒት ኢዶም ከም ዝሃቡ ኣገልግሎት ዜና እታ ሃገር ሓቢሩ። እቶም መንእሰያት ምዃኖም ዝተገልጹ ዕጡቓት ጸጥታን ሰላምን ዝተፈላለየ ከባቢታት ክልል ቤኒሻንጉል ጉሙዝ ክዘርጉ ዝጸንሑ እዮም ክብል ኣመሓዳሪ ናይቲ ክልል ኣቶ ጌታሁን ኣብዲሳ ገሊጹ። እቶም ዕጡቓት ናብ መንግስቲ ኢትዮጵያ ኢዶም ድሕሪ ምሃቦም ኣብዚ እዋን እዚ ኣብ ተሃድሶ ከም ዝርከቡ እቲ ኣገልግሎት ዜና ብ31 ግንቦት ኣብ ዝዘርግሖ ጸብጻብ ኣገንዚቡ። ኣብ ኢትዮጵያ ኣብ ዝተፈላለየ ክልላት ጸጸኒሑ ናይ ብሄር ግጭታት ይጓሃር ከም ዘሎ ይፍለጥ እዩ። ኣብ ርእሲ እዚ ዝተፈላለዩ ዕጡቓት እውን ንጸጥታ እታ ሃገር ኣብ ሓደጋ ከውድቑ ይረኣዩ እዮም። ብሪጣንያ ካብ 14 ሰነ ምስጋር ሓተትቲ ዑቕባ ናብ ሩዋንዳ ክትጅምር እያ። ብሪጣንያ ቀዳማይ ጉጅለ ሓተትቲ ዑቕባ ናብ ሩዋንዳ ናይ ምስጋር መስርሕ ኣብ 14 ሰነ ክትጅምር ምዃና ሚኒስተር ዘቤታዊ ጉዳያት ንፓርቲ ፓተል ብምጥቃስ ዘ ጋርዲያን ሓቢሩ። መንግስቲ ብሪጣንያ ነቶም ናብ ሩዋንዳ ከሰጋግሮም ዝተወሰነ ሓተትቲ ዑቕባ ምድላዋት ክገብሩ ኣፍሊጥዎም ከም ዘሎ እቲ ምንጪ ብተወሳኺ ጠቒሱ። ኣብዚ ቀዳማይ ዙርያ ኣስታት 50 ዝኾኑ ሓተትቲ ዑቕባ ናብ ሩዋንዳ ክሰጋገሩ ትጽቢት ኣሎ። ብሪጣንያ ሓደ ካብ ጥሪ ኣትሒዞም ናብታ ሃገር ብዘይሕጋዊ መንገዲ ዝኣትዉ ሓተትቲ ዑቕባ ናብ ሩዋንዳ ንምስጋሮም ምስ መንግስቲ እታ ኣብ ምብራቕ ኣፍሪቃ ትርከብ ሃገር ምስምማዓ ይፍለጥ እዩ። እንተኾነ እቲ ስምምዕ ብተጣበቕቲ መሰል ስደተኛታት ተሪር ተቓውሞ ስለ ዝገጠሞ ግብራዊ ክኸውን ከም ዘይክእል ግምታት ተዋሂብዎ ጸኒሑ እዩ። ካብ ዝሓለፈ ሰሙን ኣትሒዙ ካብ ብሪጣንያን ሩዋንዳን ብዝተዋህበ ሓበሬታ መሰረት ግና እቲ ስምምዕ ናብ ግብሪ ንምውዓሉ ቀዳማይ ዙርያ ንምስጋሮም ተጻፊፉ ይርከብ። ሆቴላት ሩዋንዳ ነዞም ካብ ብሪጣንያ ዝስጎጉ ሓተቲ ዑቕባ ንምትእንጋድ ምድላዋት የካይዳ ምህላወን መርበባት ዜና ካብ ኪጋሊ ጠቒሰን። ብመሰረት እቲ ስምምዕ ሩዋንዳ ሓተቲ ዑቕባ ንምቕባል ናይ ልዕሊ 150 ሚልዮን ዶላር ፊናንሳዊ ሓገዝ ካብ ብሪጣንያ ክትወሃብ እያ። ሩዋንዳ ኣቐዲማ እውን ምስ እስራኤል ተመሳሳሊ ስምምዕ ብምኽታም መብዛሕትኦም ዜጋታት ኤርትራ ዝኾኑ ኣስታት 4000 ሓተቲ ዑቕባ ተቐቢላ እያ። እቶም ሓተቲ ዑቕባ ናብ ሩዋንዳ ንምጉዓዝ ዝኣተወትሉ መብጽዓታት ስለ ዘይተተግበረ ከም እንደገና ናብ ኡጋንዳ፣ ኢትዮጵያን ሱዳንን ሊብያን ጉዕዞ ስደቶም ብምንዋሕ ብማእከላይ ባሕሪ ሰጊሮም ናብ ሃገራት ኤውሮጳ ዝኣተዉ ብዙሓት እዮም። ኣብ መሬት እቲ ዝዓበየ ዝተባህለ ተኽሊ ተረኺቡ። ኣብ መሬት እቲ ዝዓበየ ዝተባህለ ሰለስተ ዕጽፊ ማንሃተን ወይ እውን ኣርባዕተ ዕጽፊ ከተማ ኣስመራ ዝኸውን ሳዕሪ ባሕሪ ኣብ ገማግም ኣውስትራልያ ተረኺቡ። ተመራመርቲ ጀነቲካዊ ምርመራ ተጠቂሞም ኣብ ምዕራባዊ ኣውስትራልያ ብዘካየድዎ መጽናዕቲ ኣብ ትሕቲ ማይ ዝበቖለ ዝዓበየ ሰውሒ ረኺቦም። እዚ ኣብ ውሽጢ 4500 ዓመታት ካብ ሓደ ዘርኢ ጥራይ ዝሰፍሐ እዩ ተባሂሉ ይእመን። እዚ ሰውሒ ኣስታት 200 ትርብዒት ኪሎ ሜትር ከም ዝሽፍን ተመራመርቲ ዩኒቨርሲቲ ምዕራብ ኣውስትራልያ ገሊጾም። ጉጅለ እዚ መጽናዕቲ ሃንደበት እዩ ኣብቲ ካብ ሰሜን ፐርዝ 800 ኪሎ ሜትር ርሒቑ ዝርከብ ሻርክ ቤይ ነዚ ሳዕሪ ረኺብዎ። እቶም ጉጅለ ተመራመርቲ ኣብ መጀመርታ ጀነቲካዊ ብዙሕነት ዓሌታት ወይ ከኣ መብዛሕትኡ ግዜ ኣብ ገማግም ኣውስትራልያ ዝርከብ ድሪ ሸልሓጥ ወይ እውን ሪቦን ዊድ ተባሂሉ ዝጽዋዕ ዓሌታት ንምጽናዕ እዮም ተበጊሶም ነይሮም። ካብ ነፍሲ ወከፍ ቅምሶ ኣሰር ኣጻብዕ ንምርካብ 18,000 ጀነቲክ ምርመራታት ገይሮም። ናይዚ ዕላማ ድማ ነቲ ሰውሒ ክንደይ ዝኣኽሉ ኣትክልቲ እዮም ፈጢሮም ዝብል ምፍላጥ ዝገብር እዩ ነይሩ። እቲ ውጽኢት ግን ኣገሪሙና። ሓደ ተኽሊ ጥራይ እዩ ነይሩ። ሓደ ተክሊ ጥራይ ኣብ ሻርክ በይ ልዕሊ 180 ኪሎ ሜትር ተዘርጊሑ ነዚ ኣብ መሬት ዝዓበየ ተኽሊ ፈጢሩ ክትብል ዋና ጸሓፊት እቲ መጽናዕቲ ጃኔ ኤድጌሎ ተዛሪባ። ብተወሳኺ እዚ ተኽሊ ሓያል ተጻዋርነት ዘለዎ ምዃኑ ውጽኢት እቲ ኣብ ሮያል ሶሳይቲ ቢ ዝተሓተመ መጽናዕቲ የመላኽት። ዋዕን ጨዋምነትን ከምኡውን ኣዝዩ ልዑል ኩነታት ብርሃን ዝጻወር ተኽሊ እዩ ክትብል ሓንቲ ካብቶም ተመራመርቲ ዝኾነት ዶክተር ኤልዛቤት ሴንኬለር ገሊጻ። እዚ ዓሌት ተኽሊ ኣብ ዓመት ክሳብ 35 ሴንቲሜትር ይዓቢ ከም ዝነበረ ይግለጽ። በዚ መሰረት እዮም ተመራመርቲ እቲ ሕጂ ዘለዎ ዓቐን ልዕሊ 4500 ዓመታት ዝገበረ እዩ ዝብሉ ዘለዉ። ዛንዚባር ንበጻሕቲ ሃገር ብሰንኪ ኣከዳድና ዝጻረፉን ዝዕምጹን ከም ዘይትምሕር ኣጠንቂቓ። ታንዛንያ ኣብ ደሴታት ዛንዚባር ንበጻሕቲ ዓዲ ወይ ከዓ ቱሪስት ብሰንኪ ንኣካላትካ ዘርኢ ኣከዳድናኦም ዝጻረፉን ዝዕምጹን ዜጋታት ካብ ተግባሮም ክቁጠቡ ኣተሓሳሲባ። ሚኒስተር ቱሪዝም ዛንዚባር ሲማይ መሓመድ ንቢቢሲ ከም ዝሓበሮ፣ መንግስቲ ኣብ ልዕሊ እቶም ንቁጠባ እታ ደሴት ወሰንቲ ዝኾኑ በጻሕቲ ዓዲ ጥቕዓት ዝፍጽሙ ስጉምቲ ከም ዝወስድ ኣጠንቂቑ ኣሎ። ነቶም ዘይእሩም ኣከዳድና ዘዘውትሩ ክእረሙ ከም ዝምዕድ ዝገለጸ እቲ ሚኒስቴር፣ ነዚ ብእውንታ ብምውሳድ ነቲ ጌጋ ክእርምዎ እዮም ኢሉ። ግን ድማ እዚ ንወጻእተኛታት ናይ ምጽራፍ ልምዲ ደው ከብል ኣለዎ ክብል ነቲ ኣዝዩ ልሙድ እናኾነ ዝመጽእ ዘሎ ተግባር ኮኒኑ። ብፍላይ ስቶን ታውን ኣብ ዝበሃል ጥንታዊ ክፋል ከተማ ዛንዚባር፣ ብፍሉይ ኬንያታ ሮድ ኣብ ዝበሃል ከባቢ እቲ ተግባር ብስፍሓት ከም ዝረአ ይግለጽ። ሚኒስተር ቱሪዝም ዛንዚባር ንበጻሕቲ ዓዲ ዝተጻረፈ ዝኾነ ይኹን ሰብ ወይ ድማ ናብ ዓድኹም ኪዱ ዝበለ ኣነ ባዕለይ ነቲ ጉዳይ ብዕቱብ ስጉምቲ ክወስደሉ እየ ክብል ኣጠንቂቑ። ካብ ቱሪዝም ዝርከብ ኣታዊ ኣብ ቁጠባ እታ ብክፋል ርእሰ ምምሕዳር ዝኾነት ዛንዚባር ዝለዓለ ቦታ ዘለዎ ኮይኑ፣ ቀንዲ ምንጪ ሸርፊ ወጻኢ ከም ዝኾነ እውን ይግለጽ። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም።